እዙይ ድምጽ ራዲዮ ኤረና ዕለታዊ ዜና ሓይልታት ትግራይ ንከተማ ደሴ ከም ዝቆጻጽርዋ ዝሕብሩሉ ዘለው እዋን ፌደራላዊ መንግስቲ ሃገር ሓቅነት የብሉን ክብል ገሊጹ ናይ ዓይን መሰኻኽር ንአጃንስ ፍራንስ ፕረስ ኣብ ዝሃብዎ ቃል ካብ ዓርቢ ዕለት 29 ለይቲ ሰዓት 2 ጀሚሩ ሰራዊት ፌደራላዊ መንግስቲ ካብ ከተማ ደሴ ክወፅእ ከም ዝጀመረ ሓቢሮም ወሃብ ቃል ሓይልታት ትግራይ ጌታቸው ረዳ ንሮይተርስ ኣብ ዝሃበ ቃል ንከተማ ደሴ ሙሉእ ብሙሉእ ድሕሪ መቆፅጻር ናብ ኮምቦልቻ ይምርሹ ከም ዘለዎ ገሊጹ ወሃብ ቃል መንግስቲ ኢትዮጵያ ለገሰትሉ ብወገኑ ብናይ ጽሑፍ መልእኽቲ ብዝሃበ ቃል ሓይልታት ትግራይ ዘመሃዝዎ ሓሶት ብምባል ከተማ ደሴ ገና ኣብ ትሕቲ ቁፅጽር ፌደራላዊ መንግስቲ ላይሉ ኣብ ሰሜናዊ ክፋል ኢትዮጵያ ኣገልግሎት ቴሌፎንን ኤሌክትሪሲቲን ምስ መቆራጹ ካብቲ ሃገር ዝወፅእ ዘሎ ዜና ብናጻ ኣካል ክረጋገጽ ኣሸጋሪ ኮይኑ ይርከብ ኣብቲ ኩናት ቁጥሮም ብልክዕ ዘይተገልጹ ወተሃደራት መንግስቲ ከም ዝተማረኹ ሓይልታት ትግራይ ይገልጹ ብኻልእ ወገን መንግስቲ ኢትዮጵያ ንህዝቢ ዝንቡዕ ሓበሬታ ይህብክን ብምባል ናይ ዝዓጽወን ዘሎ ማዕከናት ዜና ቁጽሪ እናዛየደ ይመጽእ ኣሎ በዓል ስልጣን አገልግሎት ሚድያ በዓርቢ 29 ጥቅምቲ አሃዱ ንዝተባህለት ናይ ሳተላይት ሬድዮን ቴሌቪዥንን ወሃቢት አገልግሎት ካብ ወጻኢታ ሃገር ንዝተረኽበ ሓበሬታ ከይትፍኑ መጠንቀቕታ ቀሪቡላ አህጉራውያን ማዕከናት ዜና ብዛዕባ ኢትዮጵያ ዘመሓላልፎ ዘለዋ መደባት ከየመሓላልፋ ናይ ዝኽልከላ ዘለዋ ኢትዮጵያውያን ትካላት ሚድያ ኣብዚ ዓመት እዚኣ ጥራይ ብዝተዓጻጸፈ ክውስኽ እንከሎ ብውሕዱ 20 ጋዜጠኛታት ከዓ ኣብ ትሕቲ ቀይዲ ከም ዝኣተዉ ጋዜጠኛታት ብዘይዶብ የመልክት ኣብ ሱዳን ብወተሃደራዊ ዕልዋ ስልጣን ሒዙ ዘሎ ዓብደልፈታሕ አልቡርሃን ንዘቕሞ ሓድሽ መንግስቲ ክመርሐሉ ንዓብደላ ሐምዶክ ጻውዒት ከም ዘቕረበሉ ፍሊጡ አልቡርሃን ምስ ደገፍቱ ኣብ ዘካይዶ ዝነበረ ኣኼባ ዘስምዖ ቃል ኣብ ዝሓፀረ እዋን ሓድሽ መሰጋገር መንግስቲ ክምስረት መደብ ከም ዘለዎ ቀዳማይ መርጭኻ ዓብደላ ሐምዶክ ምዃኑ ገሊጹ አልቡርሃን መራሒ ምልሻ መሐመድ ሐምዳን ዳጋሎ ዝርከቦም ካብ 18 ግዛታት ምስ ዝተዋጽኡ ሰበስልጣናት ስቱር ርክባት የካይድ ከም ዘሎ ይግለጽ ብኻልእ ወገን ብኣማይታ ሸሓት ዝቝፅር ህዝቢ ሱዳን ነቲ ወተሃደራዊ ዕልዋ በመቋም ኣብ ጎደናታት ወፂኡ ተቃውሞ የስምዕ ኣሎ ኣብ ሓያሎ ከተማታት ሱዳን ብዝረአ ዘሎ ብዙሕ ህዝብን ዘስምዕ ዘሎ ናይ እምቢታ ቃልን ንሓያሎ ሰበስልጣን ወተሃደራዊ ጉጅለ ኣሻቒልዎም ከም ዘሎ ይዝግለጽ አልጀዚራ ብዝሃቦ ሓበሬታ መሰረት ሙሉእ ወተሃደራዊ ዕጥቂ ዝዓጠቑ ሰራዊትን ሓይልታት ምልሻን ብኸበድቲ ጽዋር ዝፀዓና መካይን ተሰንዮም ኣብ ሓልዋ ተዋፊሮም ኣለዉ ቁፅሪ ብወተሃደራት ናይ ዝተቐትሉ ሰልፈኛታት ኣብዘን ዝሓለፋ 2 መዓልታት ናብ 4 ከቢሉ ኣሎ ሰልፈኛታት ዘስምዕዎ ዘለዉ ጭርሖታት ነቲ ብሓይሊ ስልጣን ጨቢጡ ዘሎ ወተሃደራዊ ጉጅለ ዝቃወም ኣብ ርእሲ ምዃኑ ሲቪላዊ ምሕዳር ናብ ስልጣን ክምለስ ንምጽዋዕን እውን እዩ ኣብ ሓያሎ ከተማታት ሃገር ኩሉ ዓይነት መራኸቢታት ደው ኢሉ ኣሎ ኣብዚ እዋን እዚ ካብ ሃገራት ምዕራብ ንሱዳን ዝተኣትወ መብፃዕታት ለቓሕ ፋይናንሳዊ ሓገዝን ረድኤትን ኩሉ ደስኪሉ ኣሎ ዜና ኣብዚ ይፍጸም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ